እምበር ስልኪ እኒኦ ምሳይ ሒዘ እየ መፅአ። ወይ ስጋዋይ ማዕረይ ጎይታዋይ። ሓመቲ ላዕነት ኣየ ካብቲ ላፍቲ ለመድካ ከመይልካ ትመፀልካ። ባዕ ኣታ ከመይ ኢሉ እቲ ሰብ ሰግር ኣሎ ኣቲ ሳለዋይ ብጣዕሚ ከቢድ። በስመ ኣብ ከመይ ኢልክን ከም ትኸደ ደቂ ኣንስትዮ ገሪምኒ ብጣዕሚ። ወይ ዘማርያም ንስሙ ቃል ስዑድ መሲሉ። ባሕሪ ተሻጊርካ እውን ከምኡ እዩ ማለት ድዩ? በቃ ከቢድ። ቀሊል መሲልካ ድዩ ስዑድ ልስሙ ሓቢየ? እንታይ እሞ ክንገብር ሳለዋይ ርኢኽያ እዚኣ እውን በቃ ከቢድ ኮይኑና። በተለይ ከምዚ ከማይ ዝበለ ሰብሲ ንእሽተን ምስቲ ሓደ ሓደ ሙዚቃ ገለ ማለት ተተረኸ ንባዕላ ፕራንክ ከም ዝገበርኳ ዘይፈልጠት እንታይ ኢላ ተዛሪባትኒ እኒኣ። ናይ ምስ ኣብያስ ንዓ ደዊላትላ ነይራ ይመስለኒ ሳሉ። ኣታ ደዊላትለይ ነይራ ሃዚ ሴት ኢላ ጭንቕንቕ እያ ትብላ። ኣይ ኣጆኻ ዕርኻ ጨናንቃ ስቕ ኢልካ። ሰላም ሰላም ክቡራት ተኸታተልትና፣ ሎማዓንቲ ንሓፍትና ሰሉ ጓል ሓለፎም ፕራንክ ገረ ፕራንኩ ብዛዕባ እንታይ ይኸውን ብዝብል ኣነ ኣዲስ ኣበባ ሰልችኒ ስዑዲ ዓረብ ይመፅእ ከም ዘለኹ ኢሉ እውን ኣብ ቦሳሶ ከም ዝበፃሕኹ ወሰን ባሕሪ ማለት እዩ። ቦሳሶ ባይዘወይ። ስለዚ ሓወላ ከም ዘድልየኒ እየ ክነገራ። ትሕግዘኒ ዶ ትኾን ኣይትሕግዘንን ዶ ሓቢርና ንርኢ ይኸውን። ክድውለላ እየ ሕዚ ያው። ካብ ዓቕመይ ንላዕሊ እዩ፣ ካብ ዓቕመይ ንላዕሊ። ሓሳብ ኣይቀይር፣ ትምኒተይ ምሳኺ እዩ። ሰሉ መሊሳትለይ፣ ጽጋበይ መዓረይ ናተይ ኢላትኒ። ሕጂ ኣነ ፈሪሐ፣ ንስኺ ኣማኽርኒ፣ ንስኺ ኣማኽርኒ። ግጥሚ ዜማ ኢና ዓደ እዩ፣ እዚ ኢልካ ቀልዲ የብሉ። ኣይ። ቸት። ብሓቂ። እና እንታይ እንታይ ኣይክብላ ሕዚ? እኮ እንታይ ትብል ኣለኻ? እንታይ እንታይ ኣይክብላ እስኪ ንገርኒ። ኣይ ጽጋበይ። እንታይ ትብላ መሲልካ? እሺ። I love you to set the challenge because I believe development and evolution come from damage. This impossible. ይብል። እንታይ እንታይ ዳ ነጀ ነጀ ቢልክና? ኣጋጣሚ እኮ የኣቕመራ መፅሓፍ እንድየ ምስ ግንፅል የብላ ኣለኹ። ኣብ ኣውዒላ። ኣይ፣ ስምዕማ ቁም ነገር ነዕልለዋ። እሺ፣ እሱ ጽንሐልኳ። እንታይ እንታይ ክብላ ኣነ ሕዚ ንሰሉ እስኪ ንገርኒ። ኣይ፣ ትሪስካ ትንበላ፣ ደውለላ እሞ፣ ደውለላ ዓለ ልዕለ፣ ሄሎ ሰሌ፣ መዓረይ፣ ሰላም ዲኺ? ሰላም፣ ከመለኺ? ደሕና እየ። በቃ፣ ሰለ ዓይነይ ብኸምዚ ከምዚ መልክዕ እንደ ጠፊኤኪ ገለ፣ በቃ፣ ስኢልካ ኣለኪ፣ ምሽ ኢልካ ስንፍላል ኮይነ ምናምን፣ ወትኸይካ ዲኻ? ትብለካ እያ ትኸውን። እሺ። ትኸውን እዩዋ። ድዕታ ሃም ትብለካ፣ እሳ ኣብኡ ትርእየዋ። ካብኡ ተርናስ። ከም መእመኒ ኸ እንታይ ክብላ? በቃ፣ ሕዚ መጀመርያ እንታይ ክብላ? ከም መእመኒ። መእመኒ ቃላት ማ ተደሊካ ኣለኹ። መጀመርያ ሰቃ ሶሎ ሓፍተይ ከምዚ ኢለ ጠፊኤኪ ዘይተመቸወኒ ቀንዩ ብዛዕባ እቲ ዘፈን ምናምን እናስተኻኸልኩ፣ ዘፈን ሕዚ ከዓ ኣፃፊፈ ወዲኤ፣ ካላስ ብድሕረይ ዋላ ፖስት ይበልዎ ገዲፈሎም እየ ዝመፅእ ዘለኹ ምናምን ምናምን ኢልካ መጀመርያ ትእምና። እሺ። ካብኡ ብዛዕባ ምምፃእካ ምእመን ኣእሚንካ ምስ ወዳእካ ናበይ ትኣቱ? ናብ ምሽዋር። ኣትዋይ በቃ ኢልካማ ገለ መለታት ተይላትካ ንኣብነት ማለት እዩ። እወ። ኣይ ግን ሰሌ መዓረይ ተዘይቸጊረኪ ሓደ ነገር ዶ ክነግረኪ ትብላ። እወ። ካብኡ ትኣሊ ተይላትካ፣ በቃ ኣነሲ በቃ ምስ ዘለዎ ትርእዮ ኣለኺ። ኩሉ እቲ ኩነታት መቸም ኣይጠፍአክን ይጠፍአኪ ኣይብልን። በቃ ርእዮ ብዓድን ብበረኻን ጭንቂ ኮይኑሲ ምንም መማረፂ ስለ ዘይብልና ኢና ንመፅእ ዘለና ማለት እዩ። ካልኣይ ኩናት እናተኣወጀስ ድሕሪ እዚ ቢያንስ ወላ 6 ወርሒ 5 ወርሒ ተኾነሲ ፀገም እዩ እና ኣብዚ ካብ ከፍ ይብል ኢለ እየ ኢለ ሃፂ ኢለ ወፂአ እምበር ማንም ሰብ እኮ ዝሽውረለይ ኣይብለይን እና ከም ምዕላል መጠን በቃ ንስዑዲ ከም ዝመፅአ ነጊረያ ንሊሊ እውን እምበር ብዛዕባ ቅርሺ ኣይነገርክዋን። እሺ። እና በቃ ክልቲኣኽንስ በጃኽን በጃኽን ተቸገራለይ ትበሊ ሓፍቲ ምናምን ኢልካ ኮስተር ኢልካ ማለት እዩ። ዋይ ጠቕልላ ሓደ ገለ ኣነ ንስኽን ቀሊልና ድዩ ምናምን ትብላ። ዕፍን ኣብኡ ከምኡታት ዝበለ ዕፍን ተብላ ይብለካ ኣለኹ። ኖርማል ኖርማል በቃ ክደፍር ክደፍር እየ ድሓር ክነግረኪ እየ በቃ ድብለላ እየ ሕዚ እሞ ክነግረኪ እየ ድሓር ሊሊዋይ ክሕግዘኪ እየ። በቃ እዚኣ ተፋጠነላ ተለይ ሕጊዝካኒ ነዚ ድማ ብስሩ ካብዛ ስራሕ ይወፅእ ኣለኹ በቃ ብሰንክኻ በቃ ሃጭ ኢለ ማለት እዩ እዛ ጃኬተይ ናብ ርእሰይ ኣሲረ ኣጆኺ ክወፅእ እየ ፅባሕ። ኣጆኺ ክሕግዘኪ እየ ሕዚ እንድየ ብደንቢ ክሕግዘኪ እየ። እወ ኦንላይን ወፂኣ ከይትኾን ኢለ ስላቃወጠርኩላ እያ ነይረ ህዝኒ ክደ ኢለያስ እኒኹ ኢላትኒ እስካብ ዝኾነ ቪድዮ ሰዲደላ መዘናግዒ። ንዓኻ ለደ ክሰደልካ እዛ ቪድዮ። ስደድለሽ ጨለ። እዚኣ እያ ዋይ ኣብኡ ትስሓቕ ኢለሲ። መፅያትኒ እያ። በቃ ክድውለላ እየ ሕዚ። ኣብሽር በቃ ካሜራ ኣዘጋጂ ንዓወለኒ ኮኾብ ካብኡ ሓዲኣን ሓዲኣን ገርዋ። በቃ ነስተኻኽል ኢና ሕዚ ሊዋይና ክነግረኪ እየ መልሲ ምስ ተደዋወልና ክነግረኪ እየ መልሲ። ባይ እሺ። ቻው እሺ ሊሊዋይ ደሕና ፅንሒ። ርእዩ ተዓዘቡ። ኣነ ቅድሚ እዚ ፕራንክ ክትገብረኒ ደልያ ባይዘወይ ሊሊ ትፈልጥዋ ኢኹም። ትሪያን ትሪያን ዩቱብ ቻነል ኩሉ ግዜ ፕራንክ ንደቂ ሰባት ትገብር ማለት እዩ። ሕጂ ንሰብ ፕራንክ ግበር ኢላ ትመኽረኒላ። ኣነ ከዓ ንባዕላ ፕራንክ ገይረ ይኸው ናብ ቅድመኹም። ብዝኾነ ንዓ ብቻ ኮንኩ እንታይ ትብለኒ ኣላ እውን ቃላ ከተግብረላ ይደሊ እየ። ፕራንክ ክገብራ እየ። ያው ሓቢርና ንከታተል ይኸውን። ሰላም ጽንሑ። ሰላም ሰላም፣ ሰሚዕኹም ኢኹም መቸም። ሓፍትና ሊሊ ፕራንክ ገበራ ማለት ንባዕላ ፕራንክ ገይረ ኣለኹ። ከምቲ ዝበልኩኹም እዩ። ዝኾነ ኣጋጣሚ ኮይኑ ሓፍትና ሰሉ እውን ያው ደዊላ ነይራ። ሕጂ ኣጋጣሚ ደዊላ ነይራ። መሊሰ ክድውለላ እየ። ዝኾነ ስኢለ እዚኣተኹ ነይረ ናብ መደቀሲ ክፍሊ ገለ ክብላ እየ። እንታይ እያ ክትብለኒ? ክትሕግዘኒ ድያ ዘይትሕግዘኒ? ሓቢርና ንሪኦ ይኸውን ማለት እዩ። ስለዚ እንታይ ይፅበ ካባኹም? ሳብስክራይብ፣ ላይክ፣ ሼር፣ ኮመንት፣ ወዲ ባሮ ኢንተርቴንመንት ማለት እዩ። ክድውለላ እየ። ሓቢርና ንፅበ። ሰልየ። እንኳዕ ብሰላም መጻኻ። እንኳዕ ሰላም መጻኺ። ንስኺ እውን ከመይ ኢኺ? ደሕና ዲኺ? ዘይለዓልኩ እኮ ደገ ነይረ እኮ እየ ስኢለ ናብ መደቀሲ ክፍሊ ክኣቱ ኢለማ። ኣብ ደገ። እወ ስቕ ኢለ ብደገ ነይረስ ዘይለዓልኩ። ሰላም ድዩ? ከመይ እኒኢኺ? ዋይ ኣታ ጠፊእኻና እስከ ደሕና ዲኻ? ኣነ ሰላም ኣለኹ ሶላ ሓፍተይ ደሓን እየ። እወ ስቕ ኢለ ተጣፊእና በቃ ስኢለ ዝኾነ ኣጋጣሚ። እንድዒ ስቕ ኢልካ በቃ መቸም ዓለም ከምኡ እንድያ ተጣፍእ ዓለም ተራኽብ። ዋይ ችግር የብሉ ችግር የብሉ በቃ ብቻ ምህላው እዩ ዋናው ነገር። ንስኻ ከ ተናፊቕካ ነገር ዋ ስኢኻ ወዲ ምሕያልካ። ዋ ኣረ ተናፊቕኪ ንስኺ እውን ብጣዕሚ ሰሉዋይ። ግን በቃ መቸም እንድዒ ንባዕለይ ማለት ግዜ እኒኤኪ ምሽ ኢልካ ኦንላይን እኮ ይኣቱ እየዋ። ሓደ ሓደ ግዜ እቲ ዘለኽዎ ቦታ ዘይሰርሕ እንትን ይኸውን፣ ሓደ ሓደ ግዜ ዘይምችወካ ነገር ከምታት። ኣታ ብኣዝየ ክሰርሕ ኢለና ትገርካ ኣታ ኩሉ ግዜ ምስራሕ ኣዊና መፂና ዶ ክነስርሖ ይመስለካ? ዋ እዚኣ ከዓ ጨለ ነይራ ሰሉዋይ ግበርክያ እምበር ኣይ እሙይ መቸም የጋጥም ድዩ? ከመይ እሞ እኒኢኺ ደሕና ዲኺ? ደሓን እየ እግዚኣብሔር ይመስገን። ከመይ እኒኢኻ ንስኻ ኸ? ኣነ እግዚኣብሔር ይመስገን እግዚኣብሔር ይመስገን ጽቡቕ ኣለኹ። ኣነ እንታይ ከፊእኒ ሳላ ፈጣሪ ደሓና እየ። ከመይ እኒኢኺ ህይወት ከመይ እኒኤ ስራሕ? ህይወት ኣለኹ እግዚኣብሔር ይመስገን። ሓቢና እግዚኣብሔር ይመስገን። ምስጋና ቃል ኣምላኽ እንታይ ይበሃል? ሰብ ኮይኑስ ኣየ ይበል እምበር ደሓን ኢና። ኖርማል ኖርማል ሰሉዋይ ትኽክል ኢኺ ስላው ትኽክል እዩ። ከመይ ዓርክኻ ዋይ ብጣዕሚ ኖርማል እዩ። ኑሮ ኣዲስ ከመይ ክምለስ ይኽእል እዩ እምበር ኣብዚ ዓዲ እዚ ይለመድ። ኣቲ ጓለይ እንታይ ደኣ ኑሮ ኣዲስ ኣይኮነም ንሶምስ ንሕና ግን ሊሊ ዶ ነገረትክን ብቐዳማይ ስቕ ኢለ እኮ ከይነግረክስ ኢለ በቃ እንድዒ እናኸደ እንታይ እየ ክብላ ግዛዕ እናበልኩ ኢለ እኮ ስቕ ኢለ ዘይነገርኩኺ። ሊሊ እኮ ወጊዓ ነይራ፣ እዚ ንእሽተን ውግዕ ብልያ ነይራ። ብደንቢ እኮ የውጋዕኽዋ። እንቋዕ ላይ ከቢድካኒ ከቢደካ ተሰኪምካ እንታይ ምፅእ ኣለም ወዲ። እንድዕዎ ዝዓርኪ ክመፅእ ግዛዕ ምሽ ኢለክ ነይረ። ዓርኪ ዶ መፅኡ እኮ ኢልካኒ ነርካ፣ ንኢትዮጵያ እኮ ኢኹም መፅኡ ዘለካኒ ሕቢ። እዎ እዎ፣ ኢትዮጵያ መፅኡ እንደይሞ ኣርባዕተ መዓልቲ ወይ ሓሙሽተ መዓልቲ ምስ ሓደርና ነይ ልኳ ኣውጊዐያ ነይረ እየ። ያው እቲ ነገራት ኣብዚ ዓለም መቸም ዘይተሓስቦ ነገር እዩ። ኣብዚ ከዓ ትሪኢ ኣለኻ ዕግርግር ነገር ጀሚሮም። ኣረ ስቕ ኢለ እንደ ሰለዋይ ኣይበሃል ከቢድ ኣታ ከመይ ጌርክን ክንሰጊርክን ብእውነት? ኣታ እንታይ ክመፅእ እዚ ቦሳሶ ዝበሃል ኔና ብወሰን ባሕሪ ብጣዕሚ እዩ ከቢድ ጉዕዞ ቀኒና ብጣዕሚ በቃ ሲሉ መፅልኢ ገለ። ተሃኪስካ ዲኻ? ካብ ዝብገስ ደኣ ብዙሕ ገይረ ያው እንደ ንሰሉ እኮ ንሊሊ እኮ ኣውጊዐያ ነይረ። ስኢለ ብደንብ የውጋዕኽዋን እምበር። ሊሊ ደኣ ቦታ ይረኸብናይ ቦታ ይረኸብናይ ንደወል እሞ ኩሉ ተይበፃሕና ኢና እንትን ንብል። እዎ ስልኪ እሳ ትምኩረለይ ገለ ነይራ እያ። ካብኡ ግን በቃ ይቆራረፀና ገለ እቲ ቦታ ዘይምቹ ምስቲ ሙቐት ኣሎ መንገዲ ግዛዕ ዝሮ እምበር ስልኪ እኒአ ምሳይ ሒዘ እየ መፅየ። ጽጋዋይ ማዕረ ጎይታዋይ ሓመቲ ላዕነታይ ካብቲ ላፍቲ ለመድካ ከመይ ኢልካ ትመፀልካ? ባዕ ኣታ ከመይ ኢሉ እቲ ሰብ ዝሰግር ኣሎ ኣቲ ሳለዋይ ብጣዕሚ ከቢድ። በስመ ኣብ ከመይ ኢልክን ከም ትኸደ ደቂ ኣንስትዮ ገሪምኒ ብጣዕሚ። ወይ ዘማርያም ንስሙ ቃል ስዑድ መሲሉ። ባሕሪ ተሻጊርካ እውን ከምኡ እዩ ማለት ድዩ? በቃ ከቢድ። ቀሊል መሲልካ ድዩ ስዑድ ልስሙ ትሓብዬ? እንታይ እሞ ክንገብር ሳለዋይ ርኢኽያ እዚኣ እውን በቃ ከቢድ ኮይኑና። በተለይ ከምዚ ከማይ ዝበለ ሰብሲ ንእሽተን ምስቲ ሓደ ሓደ ሙዚቃ ገለ ማለት ተተረኺብካስ ከቢድ እዩ። ትሓስብ ከለኻስ ንእሽተይ ግልስ ኢልካ ይሕሽ እንታይ ደኣ እሞ ክግበር ከምኡ ይሓስብ። ኦኬ እዎ ዶ? እዎ ዝዓርከይ እውን ያው መንገዲ ገለ እዛ ሙዚቃ ክናልከን ነርካ ወረጃ ገለ ክናልከን ነርካ። ወረጃ በቃ ኣብዚ ሰሙን እዚ ገለ ክትልቀቕ እያ ሕዚ ኣብዚ ቀረባ መዓልቲ ሲለ ወዳዲአያ እየ ከይደ። እዎ መዓልቲ ፕሮግራም ሒዝናላ እኒአና እምበር ዝኾነ እውን ሰብ እኒአኒ። ሓዲግካ ይመፅኻ ምንም ኣይኮኑ ማለት። እወ ምንም ኣይኮነ። እዚ ኣካውንት ናይ ዩቱበይ ሂበዮም ዝኾነ ዓርከይ ነገር እኒአ ቪድዮ ይሰርሕ ያው እሱ እዩ ክለቀለይ እና ክትልቀቕ እያ ኣብዚ ቀረባ መዓልቲ እና በቃ ሃንደበት እዩ ህይወት ሳለዋይ ማለት በቃ እንድዒ ከምኡ እዩ በቃ ንባዕለይ ብጣዕሚ እዩ ገሪምኒ። ሃንደበት ዝዓርከይ ምስ መፀ ሒዝኒ እዩ መፂኡ ሃንደበት እዩ በቃ። ብሓደ ኢኹም መፂኹም? እወ እኒአ እኮ እዩ ዝቆልዓ ኣሎ እዛኦም ደገ እኒአ። ኣነ ናብ መደቀሲ ክፍሊ ኣትየ እኒአኹ እምበር ኣሎ እዩ ዝቆልዓ። ጎይታዋይ ዋይ ኣሰይ ማርያም ነቲ ጽጋዊ ማርያም ከመይ ኢልካ እዩ? ዋይ ኣቲ እንድዕሉ ሳለዋይ ዓኽ ስኢልካ ባይ እንድዒ በቃ ንባዕለይ ምንም ክርደአኒ ይከኣል እየ ሓሰኽዎ ነይረ። ካብኡ ኢልካ ዝዓግርግር እውን ትጅምር ከም ዘላስ ሕስብ ተበልክዎ ንዓናይ እውን በለኒ ስቕ ኢለ በግ ኢለ እየ ዝመፃኹ በቃ ስቕ ኢለ። እሞ በቃ ህዝቢ ከመይ ትገብር ኣለኻ ማለት እዩ? እንታይ ቦሳሰ መኣዝ ክትኣቱ መኣዝ እንትን ትገብሩ ኢኹም? ባይ ኣቲ ጓለይ እንድዒ ኣነስ ካብ ዝኸፈልናዮ ገንዘብ እውን የውሓደ ነው። ሕዝስ እንታይ ሓወላ ዶ ግዛዕ ዶ ዝበሃልኒ ኣነስ ስለዛዎም ተሰኪፍኒ እምበር እንደ ኣይ እሲ ከም ዝረስኳ ብጣዕሚ እዩ ከቢድንዋ። እንድዒ ቸጊረ ማለት መፂና ሰሪሕና እንትንብሎስ ምስ ሊሊ ተመሓዲኽነስ ንእሽተን ተትሕወላለይስ ከመይ እንድዒ ባይዘይ ከቢድኒ ብጣዕሚ እዩ ከቢድኒ ምኽባድ። ግን ስኢለ እንታይ እሞ ክገብር በቃ ብጣዕሚ እየ ዘቐርበክኒ ከም ኣሕዋተይ እንድዒ እንታይ እሞ ክገብር እንታይ ጨኒቕኒ ስቕ ኢለ እስኪ ምስ ሊሊ ንሊሊ እውን ክድውለላ ዶ ከምኡ ኢለ ገለ ይብል ኣለኹ። ዋይ ኣታ ጽጋበይ ሰብ እኮ እንታይ ይፈልጦ ይበሃል እዩ ማርያምን። ዋናው ነገር ብሰላም የብፅሕካ እምበር እንታይ ችግር እኒኦ ድዩ? የቐንየለይ የቐንየለይ እንድዒ በቃ ሳለዋይ ብጣዕሚ እየ ዘመስግን በቃ ብእውነት ብጣዕሚ እየ ተቸጊረ ነይረ። ሕዚ ማለት እንድዒ መን ደኣ እሞ ከብስሉ ነንባዕልና ተዘይተሓላሊናስ መን ደኣ እሞ ከተሓላለየና እና ብጣዕሚ ካብ ልቢ እየ ዘመስግን ብሓቂ። ጽጋዊ ማዕረ ዋናው ነገር ሲ እስኻ ብሰላም ምጻእተ እሞ ሽገር እሞ ችግር የብሉ እዩ። ካብቲ ካብ ሰሪሕካ ብትምልሶ እንታይ ችግር እኒኦ? ኣነ ሊሊ እንትን ክንገብር ኢና እሞ። ኖርማል ኖርማል ዝኾነ ኖርማል። ኣጆኹም ዘይምጭንናቕ ዋናው ነገር። ኖርማል በቃ ሳሊ የቐንየለይ የቐንየለይ። ንሊሊ ክትድውልላ ደስ ክድውለላ ባዕለይ? ንሊሊ ችግር የብሉ በቃ ወላ ክድውለላ እየ። ትጓለይ ከቢድኒ እኮ እዩ፣ እንታይ እየ ክብላ? እንታይ ክትብለና ትኾን? እንታይ ከመይ ክስማዕ ይኾን? ወይ ተማትያ ሊሊ ተሞ ክትብለካ እያ። ብጣዕሚ ከ ምስኪን ማርያ ማርያም እንዲ ማለት እኮ መሓላልክ እያ። ከምዚ ዓይነት ኩሉ ነገር ስለ ዝረኣየት ተሞ እያ እምበር ኣነ ሊሊ ክገልፃ ይኽእል እየ። ብዝኾነ ግን ማርያምን ወላ ብልበለፀ ባዕልካ እንደ ንገራይ ካብኡ ላ ኣነ ክረዳእ እየ ወይ ከዓ ከምተቸገርካ ነገር እንትንበላ እሞኒ ካብ ኣዘራርባካ ክቐርፀካ ትኽእል ዳ ኮንቲ ፅገበይ ማዕረይ። ባይ ኖርማል እዩ ሰሉ እሱ ደኣ ትኽክል ይኽዎ። ኣይ ዝሮ ዝሮ ብጣዕሚ የቐንየለይ። በቃ ብእግዚኣብሔር ርኸብዮ ብዝበለፀ ስንካ መፂና ብደንቢ ኣነ እውን ናብ ስራሕ ምስ ኣተኹስ ብደንቢ ክንከሓሓስ ኢና። ግን ከምኡ ጌርኺ እንትን ምባልኺ ብጣዕሚ ተጨኒቐ ነይረ። በቃ ብእውነት ዝዓርከይ እኳ ያው ዝተወሰነ ልኢኾም ዘለዉ ይኡ ስለ ዝነበረ ኣዕሩኽቱ ገለ ረኺቡ። ኣነ ግን ትሪኢ ኣለኺ ማንም ሰብ ዝፈልጦ የብለይን። ብጣዕሚ ኢኺ በቃ ንዓይ ኣብ ፀገመይ እንትን ጌርኽንና ብጣዕሚ የቐንየለይ ብእውነት። ላላ ኣነ ቅድሚ ሕዚ ዋናው ነገር ካብ ሕማቕ ሞት ካብ እንትን ሰብ እንታይ ይፈልጦ ይበሃል እዩ። ፅገዋይ ማዕረይ ማርያም እንታይ እሞ ሰብ ቅርሺ እኮ ካያዶ እዩ ሰብ ኢኻ ትኸስር እምበር ካብ ምፅባሕ ንግሆ ኣብ ካሊእ ክትሕግዘና። እሳማ ዋይ ለባም ይፈልጦ ለባም ይፈልጦ ሳልዋይ ትኽክል። ንዓና ከዓ ነንባዕልና ተጋሩ ተተሓባቢርናስ ያው እሱ እዩ ትኽክለኛ። እና ብጣዕሚ በቃ ምንም ክብል ኣይከኣልኩን። በቃ ብጣዕሚ እየ ተሓጒሰ ብጣዕሚ ማለት እዩ። ብእውነት ብጣዕሚ ሰልዋይ ብጣዕሚ እዩ ደስ ኢሉኒ። የቐንየለይ የኽብረለይ። ኩሉ ብፈጣሪ ርኸብዮ። እንታይ ገይረልካ እሞ ወሪድና እንታይ ጌርናልካ ሰብ። ኔትወርክ ድዩ? ኔትወርክ። ሄሎ። ኔትወርክ ተቋሪፁና። ብጣዕሚ የቐንየለይ ሳልየ፣ ብጣዕሚ እየ ዘመስግን። ተኸታተልትና ወዲ ባርዕ ኢንተርቴይንመንት ኣብ ምክትታል ትርከቡ። ደጊመ ክድውለላ እየ። ብዝኾነ ተሰሪሕልና ያው ኮኔክሽን ንእሽተን ችግር ኣለዎ እዩ። ዝኾነ ብጣዕሚ ኣሕዋተይ ኩላህና ምክንያቱ ሲ ሰብ ኣበይ ይረኽቦ ኣበይ ይፈልጦ ኣይበሃል እዩ። እናተሓጋገዝና በተለይ ደቂ ዓዲ ተጋሩ ምስ ተጋሩ ንሕና ነንባዕልና ክንተዓባበ ከም ዘለና ዓብዪ ምኽሪ እያ ሂባትና ሓፍትና ሰሉ። እና እስኪ ደጊመ ክድውለላ እየ። መዕፀዊ ክንገብር ኢና ማለት እዩ። ሕፅር ኣቢልና ተኸታተልትና። ወይ ኔትወርክ ዓፅዮ ኣሎ ወይ ባዕላ ዓፅያቶ ኣላ። እዚ ወይ ናተይ ድዩ ናታ ኣይተረድአኒ። ግን ደጋጊመ ክምኩረላ እየ፣ ግን ኣይሰርሕ ዘሎ ሕዚ ማለት እዩ። ብዝኾነና ክንተሓባበር ኣለና። ሰሚዕኹም ኣይኹም ዝሓፍትና ሰሊ ጓል ሓልፎም ለባም ሓፍትና በቃ ሪኢኹም ኣየ ፀገመይ ክረደእካ እየ ኢልሃኒ። ኣነ ከይደ ተዝኸውን ነይረ ይኸው እቲ ሕማቕ ግዜስ ኣሕሊፋትኒ ነይራ ማለት እዩ። እና ብሰብ ተዘይረኸብካዮ ብእግዚኣብሔር ትረኽቦ ኢኻ ከምዚ ፅቡቕ ነገር። ስለዚ ኩላህና ንፅቡቕ ንሰብ ፅቡቕ ንግበር። ንሓደ ሰብ ስለ ዘለካ ብቻ ዘይኮነስ ሰብ ምዃንካ ብቻ በቂና። ደዊላ ደዊላ እንታይ ኢና መዕፀዊ ንገብር ኢና ሕፅር ኣቢልና ኣሕዋተይ። ሳሉዋይ ይቆራረፅ ኣሎ በቃ ምንም ግበር ይከኣል። ሄሎ ሳሉዋይ። ደጊመ ክምኩረላ ማለት እዩ። ተሰሪሑ። ክደጋግመላ እየ። መቸም ተኸታተልትና ንእሽተይ ናይ ኮኔክሽን ምቁርራፅ የጋጥም ኣሎ። ሶሪ እናበልና ብዝኾነ ብውሽጢ ሊሊ ከዓ ኣትያ እኒኣ። ሊሊ ማለት ፕራንክ ከም ዝገበርኩ ኣይፈለጠን። ሊሊ ማለት ስርያን ትርያን ዩቱብ ቻነል ንፈልጣ ወይ ከዓ ፕራንክ ብምግባር ንሰባት ንደቂ ሰባት ንፈልጣ እያ። ንባዕላ ፕራንክ ከም ዝገበርኳ ዘይፈለጠት እንታይ ኢላ ተዛሪባትኒ እኒኣ። ናይ ምስ ኣብያስ ንዓ ደዊላትላ ነይራ ይመስለኒ ሳሉ። ኣታ ደዊላትለይ ነይራ ሃዚ ኢላ ጭንቕንቕ እያ ትብላ። ኣይ ኣጆኻ ዕርኻ ጨናንቃ ስቕ ኢልካ ብደንቢ ጌርካ ተዋስእላ ማርያምን። ብደንቢ ጌርካ ተዋስአላ፣ ንዓ ብደንቢ ጌርካ ዝተዋስአላ ኣይፈለጠትን። ድገምዋ፣ እዚኣማ ድገምዋ፣ ደጊመ ከስምዐኩም እዩ። ኣታ ደዊላትለይ ነይራ፣ ሀዚ ሴት ኢላ ጭንቕንቕ እያ ትብላ። ኣይ ኣጆኻ ዕርኻ ጨናንቃ ስቕ ኢልካ ብደንቢ ጌርካ ተዋስአላ ማርያምን። ዋሰልክ እየ ዘለኹ ንዓኹ እውን። ብዝኾነ ኣሳኺዐ ኣይመስለኒ። ፕራንክ ኣሳኺዐ ለሓደ ኣነ ከዓ ትብላ። ያኒ ሃረይዋ። ፕራንክ ኣሳኺዐ ለሓደ ኣነ ከዓ። ሰውን ፕራንክ እያ ትሰርሐላ ይመስለኒ። ያው ከምኡ እዩ ህይወት። ብቲ ፕራንክ ትግበር፣ ብቲ ፕራንክ ትገብር፣ ብቲ ክትኸስብ፣ ብቲ ትኸስር። ከምኡ እዩ። ብዝኾነ ተጫዊተላ እየ ጽቡቕ ገይረ። እና ክምኩሮ እየ ንሳሉ ክምኩሮ እየ ስልካ። ደዊላ፣ ደዊላ። ሳሉ ደዊላ እኒኣ ሕጂ። ያው ከለላ እየ። ሳሉ። ዳሕና ዲኺ ኸመይ? ደሓን እየ፣ እንታይ ኮነክሽን ወይ ማርያም፣ ስኢሉ ኮነክሽን ክብዕልግ። ዋይ፣ እዎ፣ ብናተይ ይመስለኒ ጓለይ፣ እቲ ዘለናዮ ቦታስ ብዙሕ ኣይሰርሕን፣ ሸን ይቆራረጽ፣ ብናተይ ይመስለኒ፣ ብናትኪ ይኾነ፣ ብናተይ ይመስለኒ። እዎ፣ ብናትካ እዩ፣ ጽጋይ መዓረይ። እና እቲ ኸመይ እኒኦ እሞ ጉዕዞይ ድዩ? ዋይ፣ ጉዕዞ ብጣዕሚ መድከም፣ በቃ፣ እንታይ ክብለኪ እንድዒ፣ ብጣዕሚ እዩ፣ ኣነ ከቢድ እዩ። ከመይ ኢሉ እዩ እዚ ኩሉ ደቂ ኣንስትዮ ህፃውንቲ ቆልዑ ከመይ ኢሎም እዮም ዝኸድዎ ኣለዉ? ብጣዕሚ ይገርመካ። እቲ ጓለይ ክንደይ ይኸብድ። እህ፣ መዓረይ፣ ከኣለ፣ ከኣለ፣ ተማህባል ኮይኑ ኣይ። እንታይ ተልዑ ኣለኹም? እንታይ ትገብር ኣለኹም? ከመይ እኒኦ? ዋይ፣ እኒ እስካ ሕዚ ዝዓርከይ እውን ስለ ዘሎስ ምንም እስካ ሕዚ ተፀጋገምኩ፣ እቲ መሻረፍቲ እንታይ እዩ ዝበሃል፣ እቲ ሓወላ ግዛዕ እዩ እምበር ንኸብድናስ ምንም ኖርማል እዩ፣ ብዙሕ እንትን ዘብል ኣይኮነን እኒአ። ኖርማል እዩ። ከመይ እሞ እኒአ ክስኸ፣ እንታይ ጠፊእኺ ቀኒኺ ደኣ? ጠፊኤ ባይዘወይ ኣይ፣ ኣነ ተጠፋእኹ ምስ ሊሊ ዶ እኒአ፣ ጽጋበይ መዓረይ ምስ ሊሊ ዶ ይተውግዐ ኣይ። እወ፣ ምስ ሊሊ እሞ ንራኸብ ነርና ኢና። ሓሊፉ ሓሊፉ ገለ ንራኸብ ነርና ኢና ምስ ሊሊ እማ ብእውነት። እና ብጣዕሚ በቃ ኣቸጊረክ ንወዶ ግን ሰሏይ። ኧረ ኖርማል ችግር የብሉይ። ንስኻ እኳ ሰብ ኢልካ ለኣና ሰብ ኣሚንካ ከምዚ ብማለትካ ስኒ ማርያም ካብ ዜሮ ተበጊስካ ዶ እንትን ይበሃል። ብጣዕሚ፣ ብጣዕሚ የቐንየለይ፣ የኽብረለይ ብእውነት ንስኽን እውን ንዓይ ከምኡ ኢልክን። ማለትሲ እንድዒ በቃ ቃላት ይሓፅረኒ እዩ ንኽናገሮ፣ ንኸመስግኖ ቃላት እዩ ዝሓፅረኒ እና ብጣዕሚ የቐንየለይ። ንሊሊ ከዓ ክድውለላ እየ ሕዚ። ደውለላ ችግር የብሉይ። ጽጋበይ መዓረይ ደውለላ እሞኒ። እወ። ታማ እያ እንድዒ ብእውነት ሊሊስ ከምዚ ዓንቶ ዝበልኩኻ እዩ ባይዘወይ። ብልበለፀ ካብ ባዕላ ክትሰምዓ ኢኹም። እወ፣ እሱ እዩ። ኣይ፣ ኣነ ከዓ ሲላ ቀዲመኪ እየ ንዓኺ ነጊረኪ እና ያው፣ ክድውለላ እየ፣ ሕዚ ክድውለላ እየ። ብጣዕሚ እየ ግን ተሰኪፈ። ብጣዕሚ ተሰኪፈ፣ ትፈልጢ ዲኺ? ሊሊ ነገረትኒ። ሊሊ ለሰ ነገረትኒ። ቦታ ይረኸብና ኢሎ፣ ናብዚ ክመፁ እዩ ገለ ልማለሲ ብዙሕ ቦታ ወይ ሓሚመ ነይረስ፣ ላው ከምኡ ኢላ ዘለና ተጨነቐት ነበረት። እወ፣ እወ፣ ኣይ፣ ኖርማል እዩ እና እንድዒ በቃ ቴንኪዩ፣ ቴንኪዩ፣ ቴንኪዩ። ብጣዕሚ የቐንየለይ። ብጣዕሚ፣ ብጣዕሚ እየ ዘመስግን። ብጣዕሚ ዳርጋ ዝገበርክለይ፣ ሳሉዋይ። ኣነ ግን ኣዲስ ኣበባ እየ ዘለኹ። ፕራንክ እየ፣ ፕራንክ፣ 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 ፕራንክ። ኣይ። እንዴ፣ ተማጽጠም ኢልኪ። ወደ? ሰሎይ፣ ብጣዕሚ እየ ዘመስግን፣ ብሓቂ ብልቢ ብጣዕሚ፣ ብጣዕሚ እየ ዘመስግነኪ። በቃ በዓልቲ ውዕለታ ኢኺ፣ ኣብ ጸገመይ ሰበይ ኢኺ። በቃ ካብዚ ንላዕሊ ኣሚነ እየ፣ የቐንየለይ፣ የኽብረለይ። ስለ ትቕንዕና ከዓ እግዚኣብሔር ባዕሉ ይሓግዝኪ። እንድዒ ብጣዕሚ ቴንኪዩ። ባይ ዘ ወይ፣ ሳሉ ናይ ባዕላ ዝኾነ ዩቱብ ቻነል ኣለዋ፣ ተኸታተልትና። ንዛ ጽብቕቲ ተግባራ ርኢኹም እኳስ ከይድኩም ሳብስክራይበር ክትገብሩላ እየ። ኣነ ካሊእ ምንም ክብለኩም ኣይክእልን። ዝተጸገመ ወገናትና ምሕጋዝ ከዓ ያው ናይ ባዕልና፣ በቃ ጽቡቕ ነገር እዩ። ጽቡቕ ነገር ምግባር ብእግዚኣብሔር ኢኻ ትረክብና። ብጣዕሚ የቐንየለይ ሳሉዋይ፣ ናተይ ሓፍተይ፣ ብጣዕሚ ቴንኪዩ፣ ታንክስ ሞርሺ፣ የቐንየለይ ደጊመ ደጋጊመ ማለት እዩ። ኣረ ጽጋ ከምዚኣስ ትግበር እያ ማርያም። ምንም ገብር ኣይክእልን፣ ሊሊ እያ መኺራኒ። ሊሊ? ዕባቐሪ ክስሓቂ እንታይ ዳ ሪሕቂ? እዋዳ። ብዝኾነ ሰልዋይ ፅቡቅ ፃኒሒት ናይ ድራር ፕሮግራም እዩ። እንታይ ገይረካ ወይ ማርያም? ኣረ እንታይ ብጣዕሚ እባ ፅቡቅነትኪ ቅንዕናኺ ካብኡ ከዓ ኣነ ሓምሊ ደሲ እንታይ ድዩስ በቃ እንድዕ ምስቱ ድራፍ ምዃንካ ገለስ ከይጨናንቁ ከይተሓዙ ድዩ ገለ ደቂ ክንደስ ድዩ መፅዩ በቃ ጨኒቕንዋ። ብዝኾነ ካብኡ ንሊሊ ከዓ ምለስ ፅጋብ ደዊሉለይ እኒኦ እስከ ፅንሕ ገለ ኢለ ዓፀያ ስልኩ ምናምን ተሽነይስ ብጣዕሚ ተሰሪዐ ነይረ ማርያም። ኖ ኖ ትኽክል ኢኺ፣ ግን ብጣዕሚ ማለትሲ ኣነ ከምኡ ክትብልኒ ኣይተፀበኹ ነይረ ብልክዕ ማለት ከምዚ ዋይ እንድዒ እሞ ፅንሕ ኢልካ ሕዚ ዳ እሞ ንዓዲ ሓዊለን ድየ ግዛዕ እኔክ ምሽ ከምዚ ገለ ወይ ስልኪ ምዕፃው ገለ ከምዛት እዩ። ከመይ ድዩስ ንወዲ ሰብ ድሕር ክትገብረሉ ደሊኻ ብልብኻ እኮ 3000 ናብ ምሽዋር ኣይትስእን ተደቂሕካ ግደስ ልንሽዕቲ እዩ ዝኸብደካ እምበር ንዳሕራ ኢኻ ትርኢ ንዝፀግምዎ እኒኦ ሰብ ንምግባር እምበር። ያ ያ ንስ እዩ ሰልዋይና ብጣዕሚ ቴንኪዩ መምህርና ኢለክ ኣለኹ። ያው ዝተፀገመ ኣሕዋትና ካባኺ ተዓዚቦም ብዙሓት ሰባት ክመሃሩ ኢሎም እየ ዝሓስብ። ብጣዕሚ የቐንየለይ የኽብረለይ ብሽም እዞም ተኸታተልትና የቐንየለይ። ቴንኪዩ። ክዓፀብኪ እየ ሕዚ ክድለልኺ እየ ድሓር። ቻው በልዮም ወይ ከዓ ንሰማዕትና ትድልዮም ነገር ተሃሊኪ ወይ ዓፅያቶ ተናዲዳ ፈሪሓ ድያ ዋላ ደስ ዲልዋ ዋላ ተናዲዳ ሓዲ ዓፅያቶ ኣላ። እና ተኸታተልትና ሓፍትና ሰሉ ርኢኹም ኣብ ፀገመይ ረዲኣትነላ ብጣዕሚ ብጣዕሚ ከመስግነኪ ይፈቱ ሳላ ሓፍተይ ብጣዕሚ እየ ዘመስግነኪ። ብጣዕሚ ለባም ሰብ መኽበሪት ሰብ ኣብ ፀገም ትኾኒ በቃ መምህርና ኢለኪ ኣለኹ ኣነ። ስለ እቲ ኩሉ ምትሕብባርኪ የቐንየለይ። ተኸታተልትና ፅቡቕ ነይሩ። ካብ ናይ ሰሉ ዝበኣሰ ከዓ እናመኸረት ናይ ሊሊ ከዓ ፕራንክ ተገይራ ንኻልኣይ ግዜ ለዛውም ፕራንክ ትገብረኒ ደልያ ቅድሚ እዚ እውን ጎና ከምኡ ፈጣናት ትኾኑ ኣለኩም። የቐንየለይ። ሳብስክራይብ ዘይገበርኩም ሳብስክራይብ ግበሩ። ዝመስለኩም ርእይቶ ኣብ ኮመንት ክትፅሕፉ ትኽእሉ ኢኹም። ተኸታተልቲ ወዲ ዋርዕ ኢንተርቴይንመንት የቐንየለይ። ሰላም ሰላም ንዓኹም።